ዘይተጻዓዲ ጆሽዋ ጽሑፍ ብኣሮን ብርሃነ እዚ ንብረት ፔን ኤርትራ ዝኾነ ጽሑፍ እዩ ንባብ ብሳባ ኺዳነ ኣብ ዓለመ ስነ ጥበብ ጋዜጠኝነትን ሰርከስን ኤርትራ ተገዳስነት ንዘለዎ ሰብ ተወሳኺ መብርሂ ዘየድልዮ ስም እንተሃልዩ ፍስሓየ ዮሃንስ ጆሽዋ ጥራሕ እዩ ኣብዞም ዓውድታት ኢዱ ዘሕለፈሎም ስራሓት ብዙሓት ድሙቓትን ስለ ዝኾኑ ጆሽዋ ኣብ 1959 ኣብ ኣስመራ ተወሊዱ ኣብ 1977 ድማ ኣብ ብረታዊ ቃልሲ ተሰሊፉ ኣብ ዝተፈላለየ ኣሃዱታት ተመዲቡ ሞዩኡን ዓቕሙን ዘፍቅዶ ኣበርክቶ ገይሩ ኣብ መፋረቕ 80ታት ከዓ ኣብ ጉጅለ ባህሊ ክፍለ ሰራዊት 16 ተመዲቡ ድራማታት ምድራስን ምእላይን ከምኡውን ግጥምታት ብምጽሓፍ ንኡድ ስነ ጥበባዊ ኣበርክቶ ገይሩ ሓደ ካብቶም ኣብ እዋን ብረታዊ ቃልሲ ዝፈረዩ ምኩራስ ስነ ጥበበኛታት ክኸውን በቂዑ ድሕሪ ምግንጻፍ ናጽነት ኤርትራ ከዓ ኣብ በበይኑ ስሙያት ስነ ጥበባዊ ስራሓት ነጢፉ ዳይሬክተር ናይ ቆልዑት ሰርከስ ኮይኑ ሰሪሑ ኣብ ወንበር ምስንዳእ ጋዜጣ ሰቲት ኮይኑ ንህዝቢ ዘነቓቕሕ ጽሑፋት ኣበርኪቱ ሕማቕ ኣጋጣሚ ኮይኑ ግን ምስ ካልኦት ጋዜጠኛታት ብሕቲ ኣብ መስከረም 2001 ብስርዓተ ግደፍ ተጨውዩ ኣብ በበይኑ መሽጎራጉራት ናይቲ ቤት ማእሰርትን ኣብያተ ማእሰርትን ክሳቐ ድሕሪ ምጽናሕ ከዓ ኣብ 2006 ብሰንኪ ጉድለት ሕክምናን ናብኡ ዘምርሐ ኣተሓሕዛ እሱራትን ከም ዝዓረፈ ዝተፈላለዩ ምንጭታት ተረጋግጹ ኣቦ ሰለስተ ቆልዑት ፍስሓየ ዮሃንስ ጆሽዋ ምእንቲ ናጽነት ዝተቓለሰ ሓርበኛ ምእንቲ ውፅእ ህዝቢ ዝተጣበቐ ጋዜጠኛ ዘነቓቕሕን ዝምህርን ስነ ጥበበኛ ንህይወት ብምሉእነት ዝነብራን ዘስተማቐራን ኣቦን ኣላይን እውን ነይሩ ጆሽዋ ኣብ 1994 ምስ ኢሳያስ ጸጋይን ዳዊት ኢሳቕን ካልኦትን ኮይኖም ሓንቲ ናይ ህፃናት ሙዚቃን ድራማን እትምህር ናይ ቆልዑ ቲያትር ጉጅለ መስረቱ እዛ ሰዊት ዝተሰሜት ድሓር እውን ዝቐጸለት ናይ ቆልዑት ማሕበር ቲያትር ንፍሉይ ተውህቦ ዝነበሮም ሙያውያን ቆልዑ ብምምልማል ትሰርሕ ነይራ ኣብ ስነ ጥበብ ሃገርና ሉሉይ ስም ዘለዎም ከም ጀማል ረመዳንን መብዛሕቲኦም ኣብታ ንእሽተይ ሓወይ ክንደሓሙተይ ዝተሳተፉ ኣብነታውያን ተዋሳእትን ከተፍሪ በቂዓ ተራ ጆሽዋ ከዓ ከም ወትሩ ዕዙዝ ነይሩ ግጥምታት እናጸሓፈ ድራማታት እናደረሰ ናይ ሰርከስ ምርኢት እናወደበን ንዕቤት ናይታ ማሕበር መሪሕ ተራ ተጻዊቱ ኣብ ፈለማን መፋርቕን 1990ታት ኣብ ኤርትራ ንጽቡቕ መጻኢ ኣንፈት ዘትሕዙ ስርዓትን ኣገባብን ዘተኣታትዉ ዝመስሉ በበይኑ ምዕባለታት ይረኣዩ ነይሮም ምምስራት ኮሚሽን ቅዋም ህዝባዊ ምርጫ ኣባላት ባይቶ ምዕባል ዜጋታትን በበይኑ ውሽጥን ደገን ዝጠመቱ ማህደረ ትምህርታትን ገለ ካብቶም ሰናይ ትስፍዋትን ተርእዮታት ነይሮም መጋረጃ ገንፂሉ ኪኖቲ ጥሩምባታት ዝንፋሓሉ ዝነበረ ምዕባለታት ንዝርኢ ግን እቲ ዘንጸላሉ ዝነበረ ዘሰክፍ ደበና ምዕዛብ ኣየጸገሞን ኣነን ክልተ የዕሩኸ ይነበርን ማለት ስምረት ስዩምን ሃብቶም ምሕረት ኣብን በቲ እናሓደረ ዝረአ ዝነበረ ዘሰክፍ ኣካይዳት ስርዓት ንዕለል ነበርና ንተጋደልቲ ዩኒቨርሲቲ ከይመሃሩ ምኽልካል ንስንኩላን ስለ ዝኣድሙ ምርሻን ዝሕረስ መሬት ካብ ህዝቢ መንጢልካ ንሰብ ገንዘብ ምሻጥ ንዝኣደሙ ሽማግለታት ምእሳር ብልሽው ምሕደራ ሌላን ጉሌላን ዝመልኦ ኣካይዳን ከምቶም ኩሎም ኪኖ ደረት ትርኢት ዝጥምቱ ዜጋታት ንዕዘብ ነርና የሕዋትና ንዕሩኽትናን ስለ ናጽነት ስለ ዝበጀናን ብቐንዱ ከዓ ነቲ ዝነበረ መምጻዕታት ይጉዕፀጥ ከም ዝነበረ ስለ ዘስተባሃልናን ትም ኢልና ክንሪኣ ይመረጽናን ኣቓልቦ ህዝብን መንግስትን ምእንቲ ክረክብ ዓቕምና ክንገብር ነቒልና
ነታ ኣብታ ሃገር ዝነበረት እንኮ ጋዜጣ ሓዳስ ኤርትራ በብእዋኑ ጽሑፍ ክንልእኽ ጀመርና። እንተኾነ ጽሑፋተይ ዝነቅፍ እምበር ዝውድስ ስለ ዘይነበሮ ኣብ ጋዜጣ ሓዳስ ኤርትራ ቦታ ክረክብ ኣይከኣለን። ዓቕሊ ጽበት ዘበገሶ እንውንኖ መድያ ክህልወና ነወት ርግሕ ሕልምና ነበረ። እንተኾነ ግን ክሳብ ሰነ 1996 ኪኖ ምምናይ ኣይሰጎምናን፣ ምክንያቱ ብመንግስቲ ዝተዋህበ ፈቃድ ስለ ዘይነበረ። ነፃ ፕረስ ተኣዊጁ ብሕታዊ ዋንነት ነፃ ፕረስ ምስተፈቐደ ግን ነቲ ኣጋጣሚ ተጠቒምና ናይ መጀመርያ ብሕታዊት ጋዜጣ ክንምስረት በቂዕና። በቲ ኣዝዩ ንኡስ ዓቕምን ትሑት ባጀትን ማለት ካብ ወለድና ዝተቐበልናዮ ገንዘብ ብምግባርን ኣቦይ ኣብ ገጅረት ዝሃበና ሓንቲ ክፍሊ ከም ኦፊስ ብምጥቃምን ጋዜጣ ምዝርጋሕ ተተሓሓዝናዮ። ከም ፈለግ ሰቲት ብቐጻሊ ንኽትውሕዘልና ብምምናይ ከዓ ሰቲት ኢልና ሰመናያ። ንኣስታት 1 ዓመት ጽጹይ ምቅርራብን መጽናዕትን ብምግባር ከዓ ናይ መጀመርያ ሕታም ኣብ ነሓሰ 1997 ናብ ህዝቢ ከነቕርብ በቓዕና። ድሕሬና ሓንቲ ድሕረታ ሓንቲ ጋዜጣታት ክጅምራ ተራእየን። ውድድር እናዓበየ ዕዳጋ እናፀበበ ኸይዱ። በቲ ዝነበረ ፈታኒ እዋን ንምስጋር ከዓ ዘዕውት ስትራቴጂ ክንሕንፅፅ ግድነት ነይሩ። እታ ብሰለስተ ናይ ቀረባ የዕሩኽ ዝጀመረት ጋዜጣ ብዕቤታን ደረጃን ከነስፍሓ ስለ ዝመደብና ቀልጢፍና ዓቕሚ ኣባላት ንኽንውስኽ ኣሚምና። ድሩት ዓቕቢ ሰብና ንምዕባይ ቀዳምነት ሰሪሕናሉ። ኣብ ደንበና ንኽጽምበሩ ዝኽእሉ እዮም ዝበልናዮም ዓቕሚ ዘለዎም ሰባት ኣስማት በብሓደ ዘረዚርና ነቐምጦ። ጆሽዋ ሓደ ካብቶም ብመሳርሕተይ ብኽብሪ ዝተለዓለ ደራሲ እዩ ነይሩ። ንመጀመርያ ግዜ ጆሽዋ ብስራሕ እዩ ዝፈልጦ። ካብቶም ኣብታ ሃገር ዝነበሩ ፍሉጣት ደረስቲ ሓደ ስለ ዝነበረ ስራሕቱ ብመልክዕ ራድዮ ድራማ ክቃላሕ ብቪድዮ ተቐሪጹ ክዝርጋሕ ተዓዚበ ነይረ። ኣቐዲመን ኣብ ህዝቢ ዓብይ ስም ገዲፈን ዝነበራ ስራሕቱ ማለት ከምኒ ሰንፈላል ዝኣመሰላ ንናብራ ናይ ስደትን ናብኡ ንምብጻሕ ዝግበር ዝነበረ ውረድ ውፃእን ትፅቢትን እተርኢ ፕሮሰስ ዝተሰሜት ሬድዮ ድራማ ከም ብማሕበር ቲያትር ሰዊት እናተዓየየት ንኣረኣያ ስንክልና ኣብ ሕብረተሰብና እትብድህ ምስጢር ናይ ተቐፎ ዘርእስታ ድራማ ድሕራውን ብቪድዮ ዝተቐርጸት እየን ነይረን። ኣዒንተይ ኣይሓሰኹን። ናይ ጆሽዋ ኣበርክቶ ኣብ ጋዜጣና ዓብይ ምዃኑ ስለተረዳእኩ ነቲ ሓሳብ ተቐቢለዮ ኣይደንጎናን። ንጆሽዋ ወግዓዊ ዕድመ ኣቕሪብናሉ። ንሱን ሰጋእ መጋእ ኣይበለን። ንዕድሜና ብሓጎስ ተቐቢልዎ። ዳዊት ኢሳቅ እውን ጽቡቕ ኣበርክቶ ክገብር ስለ ዝኽእል ዕድመ ንኽንልእ ከሉ ኣቕሪበልና። ኣብ ዋጋ ዕዳጋ ዘእቱ ጉዳይ ኣይነበረን። ናይዞም ክልተ ሰብ ተውህቦ ደረስቲ ዓቕሚ ብምጽምባር ንዕቤት ጋዜጣና ወሳኒ ምዃኑ ብምእማን ከዓ ብኡ ንብኡ ብዘይውልውል ተቐቢልናዮም። ብተወፋይነት ምእንቲ ክሰርሑ ከዓ ማዕረ ብርክታት ብምሻጥ ምስቶም ዝነበርና መስትረቲ ኣባላት ጋዜጣ ሰቲት ማዕረ ዋንነት ከም ዝህልዎም ገበርና። ሰቲት ሓጓፋ ስለ ዝዓበሰት ግስጋሲኣ ንቕድሚት ኩንጨፍ ተራእየ። ጆሽዋ ብኡ ንብኡ ነቲ መሃዚ ኣእምርኡ ብምብርባር ኣዴ ቅርጣሽ ዘርእስታ ልብወለድ ብተኸታታሊ ከቕርብ ጀሚሩ። እታ ዛንታ ነቲ ኣብቲ ግዜቲ ኣብ ኣስመራ ዝነበረ ቅልውላው ክራይ ገዛ እትገልጽ ንሓርፋፍ ዝምድናታት ገለ ኣካሬትን ተኻሬትን እትትንትን ንስስዐ ገለ ኣካሬትን ንፖሊሲ መሬትን እትነቅፍ ስለ ዝነበረት ብህዝቢ ዓብይ ኣቓልቦ ረኸበት። ዝርጋሐ ጋዜጣ ሰቲት ድማ ብ7 ሚእታዊት ክውስኽ ተራእዩ። ኣበርክቶ ጆሽዋ ልብወለድ ዛንታ ኣብ መጽሓፍ ጥራይ ዝተደረታ ኣይነበረን።
ማሕበራውን ፖለቲካውን ቅልውላው ህዝቢ ብመንግስቲ ኣቓልቦ ክረክብ መታን ምስ ላዕለዎት ሓለፍቲ ቃለ መጠይቕ ብምግባር ወይ እውን ብመልክዕ ሪፖርታጅ እናፀሓፈ ኣብ ገጻት ናይታ ጋዜጣ ክሕተም ይገብር ነይሩ። በቲ ዝነበሮ ዝናን ዝምድናን ምስ ሰባት ተጠቒሙ ምስ ላዕለዎት ሓለፍቲ ቃለ መጠይቕ ንምግባር ባይታ የነጽፍ ነይሩ። ኣብቲ ኣባላት ቦርድ ምስ ፕሬዝደንት ኢሳያስ ኣብ ዝገበርናዮ ቃለ መጠይቕ እውን ተሳቲፉ ነይሩ። ሓደ ካብቶም ዘድንቆም ባህርያት ጆሽዋ ኣብ ዝሓዞ ስራሕ ዝነበሮ ተወፋይነት እዩ። ሓንቲ ዕማም ጀሚሩ ከይዛዘማ ኣይዕርፍን። ጽሑፉ ብግዚኡ የረክብ። ንዘቕርቦ ስራሓት ብዕምቆት ዝመልኦ መጽናዕቲ የሰንዮ። ናብራ ጋዜጣ ወትሩ ምስ ግዜ ብምጉያይ ብምዃኑ ጆሽዋ ሓደ ኣብ ከምዚ መጸብቦ ዝመልኦ ግዜን ኩነታትን ልብኻ ኣውዲቕካ እትተኣማመነሉ ጋዜጠኛ እዩ ነይሩ። ስርሑ ብግቡእ የቕርብ፣ ሚዛኑ ይፈልጥ፣ ኩነታት ኣርሒቕካ ናይ ምዕዛብ ተኽእሎ ስለ ዝነበሮ ከዓ ከም ኣሰናዳኢ ብስርሑ ወትሩ ዕጉብ እየ ነይረ። ጆሽዋ ምስ መሳርሕቱ ዝነበሮ ማሕበራዊ ዝምድና መዳርግቲ ይነበሮን። ወትሩ ክዋዘን ነገራት ኣፍኩስ ኣቢሉ ክሕዝን እኳ ይመርጽ እንተኾነ ቀልጢፉ ናብ ቁም ነገር ኣትዩ ብማዕረ ዕቱብነትን ክፉት ልብን ክዛረብ ኣየጸግሞን። ስለ ዝኾነ ከዓ እዩ ብኣባላት ቦርድ ጋዜጣ ሰቲትን ብተሳተፍትን ብብዙሓት ፈለጥቱን ኣዝዩ ፍትው ዝነበረ። ብርድኡ ምኽንያት ከም ጆሽዋ ዝኣመሰሉ ብክፉት ኣእምሮ ዝዓዩ ዜጋታት ምስቲ ብምልክን ጉዕፀፃን ዝሰርሕ ስርዓት ክሳነዩ ስለ ዘይክእሉ ግን ኣብ መጨረሻ ግዳይ ኮይኑ ኣብ መስከረም 23 2001 በቲ ስርዓት ምስ ካልኦት 9 ጋዜጠኛታት ተዓፊኑ ድሕሪ ምኻድ ብገፋዒ ኣተሓሕዛ ኣብ ቤት ማእሰርቲ ብ2006 ህይወቱ ሓሊፋ ንሞቱ ይኹን ንህላዊኡ ብዝምልከት በቲ ስርዓት ክሳብ ሕጂ ወግዓዊ ሓበሬታ ኣይተዋህበን። ስርዓት ህግደፍ ነቲ በዓል ጆሽዋን ካልኦት ውፍያት ጋዜጠኛታትን ዝበልዕዎ ሽግሓርነት ኣእምሮ ክዓብጡ ኣይክእልን እዩ። ሓድግን መንፈስን ጆሽዋ ህይወት ዘርኡ ይቕጽል ኣሎ። ሃገራዊ ጥራይ ዘይኮነ ዓለማዊ ተፈላጥነት እውን ረኺቡ። ተዓዋቲ ኣህጉራዊ ናጽነት ፕረስ ንክኸውን ብኮሚቴ ምክልኻል ጋዜጠኛታት ማለት ሲፒጂ ተሓርዩ። ንስሙን ስም ናይቶም ኣብ ቤት ማእሰርቲ ምስኡ ዝበልዩ ዝነበሩ ሓርበኛታት ጋዜጠኛታት ከዓ ኣጸዊዑ። ሕጂ እምበኣር በታ ኣብ 1988 ንስውእ ብጻዩ ኣመልኪቱ ባዕሉ ዘቓንያ ግጥሚ ኣቢለ ክዝክሮ ኣብታ ሓንሳብ እንተዝቕልቀል እትብል ግጥሚ ከምዚ ኢሉ ነይሩ ጆሽዋ። ሓንሳብ እንተዝቕልቀል ሓንሳብ እንተዝቕልቀል ናብዛ ኸዳዕ መሬት ዋላ ንኻልኢት ኮይኑ ካልእ ፍጥረት መሓብሓብናዮ ከምዛሉል ባሕሪ ከይዘምቶ ከይከትሮ ዘራፊ ኸታሪ ከምታ ምዕርግቲ ተኽሊ ሰዊት ናይ ገደና እምብዛ ንበቃ ፀሓይ ከይኾና ከይትቕምስል ኢልና ምሕር ንከናኸና ስጋብታ ዓቕምና ኸነብነብ ንበልና ኣበይ እሞ ንባህሪ መን ይግጠማ ገባሪት ሓዳጊት ዘየብላ ዳኛ ዋግዋግ ኮይኑ ጸላም ምስ ገፈፈ ሕልኽላኽ ሰጊሩ ጽርግያ ምስ ጸፈፈ 20 ዓመቱ ኣብ በሊሕ መላጸ ኣሻኽ ሰጊሩ ለምለም ከይረገጸ ፋና ወሊዑ ተስፋ ምሰስነቐ ኡፍ ከይበለ ጅግና እንተወደቐ መሬት ጸልሚቱ ሕርብት ይብለካ መትከል ግን ሓያሊ እሞ ሞቱ የኽራዓካ። ኣሮን ብርሃነ ዋና ኣሰናዳኢ ናይታ ቀዳመይቲ ብሕታዊት ጋዜጣ ሰቲት ኮይኑ ሕጂ ኣብ ካናዳ ኣብ ስደት ይነብር ኣሎ። ኣሮን ሕጂ እውን ሞያ ጋዜጠኝነት ብምቕጻል ኣብ ትርፊ ግዚኡ መፍትሕ ዝተባህለት ጋዜጣ የዳሉ ኣሎ። ንጸሓፊ ኣዚና ነመስግን። ዘንበብኩልኩም ሳባ ኺዳነ 2019 ካብ ፓሪስ